ሰላማት፣ ኣብ ናይ ሎሚ መደብና ካብ ንሪኦም ሕክምና ማለት እዩ። ሓፂር ግዜ ኣብዚ ክነብር ዝኽእል ብህይወት። ከምዚ ዓይነት ኣነ ከጥፍኦም እየ ዝደሊ። ከላ ከማን ከምዚ ዓይነት ተኾንካ ክትጠፍእ ኢኻ ንባዕልኻ። ከጥፍኣካ እየ። ንባዕልኻ ክውለካ ካብዚ ሜዳ። ክልክመካ እየ። ከጥፍኣካ እየ። ሶምታ፣ ኣታ ድቓላ ንስኻ ምኽኑት። ኤርትራዊ ወዲ ጽፈታ ብጽፈታ፣ ብጽፈታ ዋሕለለ ዘበለት ጓል ኣንስተይቲ። ብትርኢታ ብገለመለ እያ፣ ዋላ ኣብቲ ተፈጥሮኣ እኮ ሓውሱ ጋውና ዝናኹራ ትምሰልሲ። ከምኡ እውን እዚ ብቻ ኣይኮነን። ነዞም ናይ ኢሳያስ ፈተውቲ፣ ኢሳያስሲ ይኣርግ ኣሎ ተልካዮምሲ ይስንብዱ፣ ይሓርቁ ድማ። እስኻ ፋራታት እኮ እዮም እዚኦም፣ ስቕ ኢሎም ካብ ጎቦ ዝጸደፉ፣ ካብ ጫፍ ዝመጹ። ቫለንታይን ደይ እሞ ከመይ እሞ ወደደይ? ቫለንታይን ደይ ትዳሎ ዶ ኣለኻ ወደደይ? ትማሊ ትማሊ ግን ጸገም ኣጋጢምዋ እዚኣ ቆልዓ እዚኣ ኣብ ሓዘን እንከላ ኣብ ጎና ኣይኮንኩን። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። ናበይ ኢና ንኸዶ እንዶ? እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ዝብል ገዛ ኮይነ ይቐርፀኩም ኣለኹ። ብጣዕሚ ዝገርም ቪድዮታት ኣኻኺበ ኣምፂኤልኩም እኒአኹ። ኮመንት ተሰምዐኩም ነገር ተሃልዩ፣ እዚ ይወስኽ፣ እዚ ይቀነስ ትብሎ ነገር ተሃልዩ፣ ኮመንት ግበሩለይ። ኮመንት፣ ምንም ምስካፍ የድሊ፣ ኮመንት ግበሩለይ። ኮመንት ኩሉ ስለ ዝቕበል ኣነ ማለት እዩ፣ ጋይስ። ሶ፣ ንኸድ ላ ቪድዮና። ኤርትራዊ ወዲ ጽፈታ ብጽፈታ፣ ብጽፈታ ዋሕለለ ዘበለት ጓል ኣንስተይቲ። ብትርኢታ ብገለመለ እያ፣ ዋላ ኣብቲ ተፈጥሮኣ እኮ ሓውሱ ጋውና ዝናኹራ ትምሰልሲ። ኣብዚ ደሓን፣ ኣብቲ ካልኣይ ግን ሻሎ፣ ዋ፣ ኣትራክቲቭ። ኣልሜኖ፣ ኣብ ኢንተርቪው ከምዚ ኢላ ዝመጸትሲ፣ ኣብቲ ዓራት ከመይ ኢላ መጺኣቶ ኣላ? መጺኣቶ ትኸውን? ከመይ ኢላ መጺኣቶ ትኸውን? ወሓቁ ስንብድ። እዛ መሰንበድ እዚኣሲ ኣቕሓኻ ክትስእካ ኣይኮነን፣ ክትሪኣ ከማን ተባህረካ። ሕጂ ሸጊጉ ከሎ ደይቡ ከይኮን እታ ወዲ ዓድና። ኣነ ደይቦም እሞ ብእንግሊሽ ገይሮም ክነጋግርዋ ዝብላ ግብረ መልሲ። ነዞም ናይ ኢሳያስ ፈተውቲ፣ ኢሳያስሲ ይኣርግ ኣሎ ተልካዮምሲ ይስንብዱ፣ ይሓርቁ ድማ። እስኻ ንርእስኻ ግበረልካ ብሉኻ። ዋ ኣነ እኮ ኣይኮንኩን ኢለ ይኣርግ ኣሎ፣ እዚ እኮ ኣነ እኮ ኣይኮንኩን። ናይ ፈጣሪ ጉዳይ እኮ እዩ። ዕድመስ ይኸይድ ኣሎ ኢሳያስ፣ ካልእ ወላ ሓንቲ እኮ ኣይበልኩን። እሞ ደው ከተብልዎ ደሊኹም ዕድሚኡ? ደሓር ከኣ 10 ዓመት ክጸንሕ ኢልኩም ትፍክሩ። 10 ዓመት ተጸኒሑ ዝገደደ ንሕና ከኣ ንጸንት። እንታይ እሞ ካልእ ዳ ወላ ሓንቲ እኳ። ዋላ ባዕልናስ ምሃብናዮ እንዶ 10 ዓመት ዳ ሃብዎ እንዶ። ንኤርትራ ከምዛ ዘላታ ገይሩ ምስምስ ከብላ እዩ። ስለዚ እንታይ እየ ዝብለኩም ዘለኹ? እቲ ኩነታት ናይ ኤርትራ ድሕሪ ሕጂ ኢሳያስ ገለ ረስዕዎ። ኢሳያስ የለን፣ he's dead anymore። በቃ ሞይቱ፣ ኢሳያስ የለን ድሕሪ ሕጂ። ኢሳያስ ሎሚ ሲምቦል፣ በቃ ምልክት እዩ እምበር ኢሳያስ የለን ሕጂ። ምኽንያቱ ኣኺሉ፣ እቲ ዕድመ ኣኺሉ፣ ወዲኡ። እንታይ ክገብር ሕጂ? ወላ እንታይ ክገብር ዳ? ክልተ ጉድጓድ፣ ክልተ እግሩስ ኣብ ጉድጓድ ኣትዩ። ስለዚ ኣብ ኤርትራ ብዛዕባ ምትኽኻእ ስልጣን፣ ብዛዕባ ምስግጋር ስልጣን እዩ ክንዘራረብ ዘለና። ሰናይት ደበሳይ ኣበይ ኣላ? ብዘይ ልቡ ተጒላ ልቺ ጥፍእዮ ክብል እኳ እንተተራእየ፣ ልቺ መሰ ጥፍኦቶም እታ ጓል ኣንስተይቲ ደርፊ ክትደርፍ ከም ዝተሰምዐት መሳርሕትና ካሜራማን፣ ኣቶ ወሳኒ ካሜራማን ሓቢሩ ኣሎ። እንታይ ኮይና እያ ደሪፋ ምስ ተባህለ፣ ኣብቲ ዝነበረቶ ግዲ ዘይጠዓማ ኮይኑ፣ ከምዚ ኢልካስ ናብራ ኣይኮነን ክትብል ደሪፋ ክብል ቃል ሂብና ኣሎ። ጉድያ። ጀሚራ እኳ ጸኒሓ። ሓዝ ዘይብላ። ጀሚራ እኳ ጸኒሓ፣ ኣቕራር ክትሃርም ጸኒሓ። ስማዕ፣ እንታይ ሕጂ እስኪ? እንታይ ኢላ መስለካ? ዓንተቦ ምስ ሓተትዋሲ፣ ምስ ቆራጦ ከመይ ትሓስቡ ኢሎማ። ምስ ቆራጦ ንመን? ንሓንቲ ጓል ደሓን ኣታ ፊልድ ኮንካ ኢኻ። እወ። ምስ ቆራጦ ደኣ ከምዚ እንድሕር ምስኡ ናብራ ጀሚርካስ፣ ንግሆ ክትስእ ከለኻ ወላህላህ ኢልካ ትስእ ኮይኑ ይስምዓኒ ኢላ። ንፊሊ ከ ኢሎም ሓቲቶማ። ብኮመንት ሓቲትዋ፣ ወሳኒ ካሜራ ሓቲትዋ። እወ። ምስ ፊሊ ደኣ ደቂስካ ከለኻስ ለይቲ ትደርፍ፣ ከምዚ ኢልካስ ናብራ ኣይኮነን ኢልካ ትደርፍ ኢላ መሊሳትሎም። ዋ፣ እሂ ደኣ ፋራታት እኮ እዮም እዚኦም፣ ስቕ ኢሎም ካብ ጎቦ ዝጸደፉ፣ ካብ ጫፍ ዝመጹ። ቫለንታይን ደይ እሞ ከመይ እሞ ወደደይ? ቫለንታይን ደይ ትዳሎ ዶ ኣለኻ ወደደይ? በሃሉ። ንፅባሒቱ ሽዑ ናይ ቫለንታይን ደይ ዘኺሮም ብጥርሙስ ክጫደዱ እኳ። My Valentine is Jesus Christ of Nazareth። ናይ ጂሰስ ፍቕሪ ሰላም ኣለዎ፣ ዕረፍቲ ኣለዎ፣ ርጋእታ ኣለዎ። ዋላ ጠሚኻ ከለኻ ጽጋብ ኣለዎ፣ ተሸጊርካ ከለኻ ራህዋ ኣለዎ፣ ተጨኒቕካ ከለኻ ዕረፍቲ ናይ ኣእምሮ ኣለዎ። ጠሊሙካ ተባኢስካ ሻንጡ እንጠልጢሉ ይከይድ። ኣይደልየክን ኢሉ ኣብ ቅድሚ ሰብ ኣየጋጭወካ። ተኣለየለይ እስከ ርሓቕለይ ኢሉ ኣይደፍኣካ። ኣንቲ ገስረጥ ኣይብለካ። ፈቲሐያ እንዴ ገዲፈዮ እንዴ ኣይብለካ። ንዓመታ ካልእ ሰበይቲ ቀይሩ ኣይመጸካ። የሱስ ኩሉ ግዜ ፐርመነንት፣ እሙን ዓርኪ፣ እሙን ጓሳ፣ እሙን መፍቀሪ። Jesus is my Valentine። ኣዱ ባላንታይን ምሳይ ክትሕልበ። ባላንታይን ዶ ባላንቺና? ኣጆኻ ደሓን በይንኻ ኣይኮንካን፣ ዓለም ንኹሉ ሰብ ከምኡ እያ ትገብር እንድሕር ኢልኒ ረዲኡኒ ማለት እዩ። ወይ ከዓ ተመሊሱ ከዓ እወ፣ ሞራል። እታ ካልኣይቲ ከዓ ምስኣ ማዕረ እያ። ንምሳሌ እንታይ ይብለኒ፣ ስማዕ እንዶ፣ እንታይ ደለዎ እዩ? ንዓናይ ሓወይ እንዲኻ። ናይ ዓመትን 6 ወርሓን ገዛ ክራይ ክኸፍለልካ፣ ኣርማድዮ ክገብረልካ፣ ልችብ ገዛ ከእትወልካ፣ እዚ ከዓ ባዕሉ ህይወት እዩ። ምኽንያቱ ሕማቕ እዩ። ግን እዚ ክልቲኡ ገዲፉሲ ንዓይ ከም ዝሕነቕ ዝገብረኒ ኣሎ። ከመይ ክብል ሽዑ? ንኽንደይ ዕድመ ጌርካ? 70። ማይ ላ፣ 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 ላ። ኣበይ ትቕመጥ? ሕጂ ንእሽተይ ትብሎ ዘለኻ ንዑ እያ ንእሽተይ እምበር ናህካ ዓባይ እያ፣ ደስ እያ ትብለካ። ዋላ ሓደ ምእንቲ ክተሐጉሶ ኢልካ ኢኻ፣ ምቕሉል ዘረባ እዩ። ንእሽተይ ኮሜዲነ ኣላኒ፣ ዓራት ኣላኒ፣ ስራሕ ከዓ ብዙሕ ክእለት የብለይን፣ ገለ መልታት፣ ገለ ሓንሳእ ክሰር ዶግላይ እሞ፣ ቀይላ ህይወት እዩ ገለ መለ። ሕጂ ከምዚ ክብለካ ከሎ እንታይ ይብለካ ኣሎ? ተሓነቕ ይብለካ ኣሎ። ኣነ ታስ ንሱ ስንፍና ዝብላ ዘሎ ናብራ፣ እንድሕር ናብራይ ኮይነ ከመሓይሻ ዘይክእል ተኮይነ፣ ናተይ ህይወት እያ። ከመይ፣ ከመይ ቀኒኻ? ሰላም ድዩ? ከመይ? ሰላም። እንታይ ደኣ ደዊለልካ፣ እንታ ክትምልሰለይ ቀኒኻ? ደሓን ዲኻ? ሳክት በቃ ቢዚ ቀኒ። ሓቂ ከለኺ ርእያ እንዲ ነይረ እታ ሜሴጅ ግን ሎሚ ጽባሕ ከይመለስኩልኪ ቢዚ ቀኒ። ያሬታ እዩ ኣሎ። ከመይ ደሓን ዶ? ደሓን እየ። ግን ኣሻቒልካኒ መራ። እንታይ ኾንኪ? ከመይ ከም ዝሓመልካ ትፈልጥ ኢኻ። ክደጋግመልካ ዓቕሚ የብለይን። ግን ኣነ ብጣዕሚ እየ ዘፍቅረካ። ዋኒን ልበይ ክትከውን ኢኻ ዝደሊ። ክተፍቅሪ ጽቡቕ ነገር እዩ። እግዚኣብሄር ጸጋ ይዕድለካ እዩ። ኣነ እውን፣ ስለምንታይ ኣፍቂርክኒ ኢለ ኣይሓተክን እየ። ግን፣ ኣነ ኣብ ኮሜንታት ዓለም ኣሎ። ስሚ፣ ፍቕሪ ሓጢኣት ድዩ? ስለ ዘፍቀርኩኻ፣ ስለ ዝማላለሰካ የፍቅሰኒ ኣሎ ድዩ? ኣነ ከምኡ ይወፀን። ግን ኣብ ኮሜንታት ኣነ ዓለም የለኹ። ፍቕሪ፣ ባይ ዘ ወይ፣ ፍቕሪ የለን ኢለ እየ ከማን ዝኣምን። ኣብ መንጎ ተስፋ ዝቖረጸ ሰብን ተስፋ ዘይቆረጸ ሰብን ዘሎ ፍልልይ። እዚ ተስፋ ዘይቆረጸ ሰብ ተስፋ ዘቑርጽ ኣጋጣሚ ስለ ዘየጋጠሞ ኣይኮነን። እንታይ ደኣ ተስፋ ዘቑርጽ ኣጋጣሚ ከጋጥሞ ከሎ ሓንቲ ዕድል ንነብሱ ህባ፣ ሓንቲ ቻንስ። በቃ እስከ ሓንቲ ክፍተን፣ ካብዚ ንላዕሊ ዓቕሚ ኣይኮነን ኣብ ዝብለሉ ሓንቲ ዕድል ሂባ። And then እሳ ኸኣ ኩሉ ነገር ትልውጦ። እታ ሓንቲ ዕድል፣ እታ ሓንቲ ዕድል ዝሃባ ንነብሱ። ስለዚ ተስፋ ኣብ ትቆርጽሉ፣ ፕሊስ፣ ሓንቲ ዕድል ንነብስኹም ሃብዋ። ሓንቲ ዕድል ንነብስኻ ሃብያ። እሳ፣ እታ ሓንቲ ዕድል ኩሉ ነገር ክትቅይሮ እያ። እታ ኣብ ናይ መወዳእታ ጊቭ ኣፕ፣ በቃ ካብዚ ንላዕሊ ይጻወሮን እየ ትብልያ ዘለኺ፣ ሓንቲ፣ one more። God bless you. I love you all. ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. ኦ፣ ሳምሪ፣ ዓርኪ ክፋልጠኪ። ኦኬ። ዴቭ፣ ናቲ። ሃይ። ሳምሪ፣ ንፈትዎ ዓርኪ ዝበልኩኪ ንሱ እዩ። ናማንካ ዲኻ ትቕልድ ኢኻ ኣለኻ? እወ፣ ሃ። እስኪ ረእዮ እንታይ ከም ልመስል። ብዚ ሕዚ ዘመን ድማ ሰብ ኣብ እምኒ ኮፍ እዩ። በቃ ብሮ፣ ደሓር ንጋነ። ዴቭ። ኦ፣ ሶሪ። ስምዒ፣ ዝተናዕቐ እዩ ግዜ ሓልዩ ዝንዕቕ። ሰብ ንዒቑ ዝኸበረ ድማ መጨረሽኡ ቀረባ እዩ። ንዓይ እሞ ከምዚ ኢልካ ክተዋርደኒ ትኽእል። ስምዒ፣ ድምፅኺ ዘይኮነስ ቃላትካ ጸብቕ እዩ። ዝናብ እምበር መብረቕ ኣይኮነን ዕምባባ ዘዕንብብ። ሓወይ ዶ ክብለካ መምህረይ፣ ዓርከይ ክብል ጠበቓይ ወገነይ፣ መተካእታ ኣልቦ ከም ሞት ኣደ፣ ኣብ ህይወተይ በዓል ዓቢ ግደ፣ ኣብ ህይወተይ በዓል ዓቢ ግደ። ላላላላላላይ፣ ላላላ። ኣታ እንታይ ትገብር ኣለኻ? መርሓባ ዝሓወይ፣ ቫይቴንት ውፂኻ ዶ? ኣታ ግደፍ እንዳ ሃለውሎ። እንታይ ትገብር ኣለኻ? እሸይን። መን ሽን ኢልካ ኣብዚ? ዋ፣ ሽንቲ መፂኒ። ኣንቢብካ ኣይትኽእልን ኢኻ። ኣብዚ ቦታ ምሻን ብሕጊ ክልኩል እዩ ምሽ ይብሉኻ ኣለዉ? ማህተም ዶ ይብሉ እሞ? ማህተም የብሉ ዝብለካ። ኣብዚ ማሕተም ኣብ መንደቕ ገብሩልካ? ዋ፣ እንታይ ደኣ እሞ ክንብል ኢና? ኣብ መንደቕ እንድሕር ጽሒፍኩም ማህተም ከኣ ትገብርሉ። ኣታ ካበይ መጺኡ? ኣታ ሕለፍ እስከ ርእየልካ ኣለኹ። ሕራይ፣ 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 ወዲኤ። ሕራይ ሕለፍ ጥራይ። ካልእ ከም ምኽሪ ከማን ቴምብር ተትገብርሉ ከኣ ጽቡቕ ነይሩ። በቃ ብላዕሊ። ሕራይ፣ ሕራይ፣ ኪድ ጥራይ ሕለፍ። ነብሲ። ኣነ? ንዓ። ችድ፣ ንዓይ ክዕሸኒ፣ ንዓይ ክብል ንዓይ ኣይኮነን። ኣታ ንዓ እንዶ ይሰምዕ እንዲኻ? ወይ ጉድ። ኣታ ንዓ እስከ። እንታይ ደኣ? እንታይ ደኣ? ጽዋዕካ ላምሽ። ጽዋዕካ ላምሽ። ውይ፣ ኣስጊለ እንዴ? ኣስጊለ ጸኒሐ። ከመይ? ደሓን ዲኽን? ጸሓይ ከመይ ይገብር ኣሎ? ደሓን ዲኽን? ዝተባልካዮ መልስ። ጸዊዐ ጸኒሐ። እዋይ፣ ኣስጊለ። ምስ ቀልበይ ደይ ጸናሕኩስ ኢለ ንመገዲ ኢለስ ኣይስታዩ። ናብ ቀልብኻ በል ተመለስ። ተመሊሰ፣ ተመሊሰ። ግን ፈሊጥክን ኣለኻ ሓዊ። ኣታ ሓው ዮቤል። እዋ፣ እዋ። እንታይ ኣሎ ድዩ ዘጋጠመ? እንታይ ኣሎ ሓድሽ? እንታይ ኣሎ ድዩ? ብወገንካ። ኦይ፣ ብወገንና ደኣ እሞ ነሶ ጀሚሩ ዘሎ ከምዚ ከይበጽሕ ኢልና እንዛረብ ሓሲብና እሞ መዕለቢ ግን ኣይረኸብናሉን። እንታይ ክንገብር እሞ? እሞ ሓሚቕካ ዝተበገሰ መዕለቢ ድዩ ተብጽሕ? እወ፣ ሓቂ ከለኺ ግን እንታይ ጌርና መሲልኪ? ነዕልቦ ኢልና ተበጊስና ካብ ገጽ ከባቢ ከም ንርሕቅ ከኣ ተገይሩ። እንታይ እሞ ደይገበርና? ብዝኾነ ንሓውኻ ትብሎ ካብ ሎሚ ምሸት ከይሓልፍ። እንታይ ዝኸውን ዘሎ? እሱ ይምልከተካ ኣሎ። እሞ ንሳ ጥራይ ድያ ወዲና? ንሳ ድያ ክኸይድ? ወዲእካ። እሞ በላ፣ ኣይትንኣሳ። ጸሓይ ኣሎ ኢልክን ከኣ ኣይተርቅቓ ሕራይ ዶ? ንፋስ ኣሎ ገለ ኣሎ ተጠንቀቓ ሕራይ ዶ? ከይድ ትኽእል ኢኻ። እዋይ፣ እዋይ ውርደት፣ እዋይ ክትራን፣ እዋይ ክትራን ብብርሃን። ጓልካ ዶ ንድኻ ይወሃብ እዩ? ኣንታ ድኻ! ዋእ! ድዕላነኻ ክንደይ ሃፍታማት ገዲፍናስ ንዓኻ? ዋእ! ደሓን። ኣምላኽ ዕድመን ጥዕናን ስለ ዝሃበኒ፣ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? ዋእ፣ ኣለወ። ከምዛ ናትክን ኣዝማን ሽኮርን ዶ ደኣ ጥዕምቲ እያ? ሽኮር እያ እኮ ክተብልካ። ዋእ! ነውራም። እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩን። ዋእ፣ እሞ ኣነ ወዲኤ። ስለዚ ድማ ኣሕዋተይ ኣይትጨነቑ። ኣብዚ ዘይበጻሕና፣ ኣብቲ ዓዲ ሰብ ዘይበጻሕና ዶ ገለ ዶ ኣይትበሉ። ዋእ፣ ንሕናስ ስቕ ኢልና ኢና ተሰዲድና፣ ብዘይ ዕላማ፣ ፕሮሰስ ንዘይብልና፣ ዝሕውለልና ንዘይብልና ኣይትበሉ። ኣምላኽ ሒዙልኩም ኣሎ። ንስኹም ኣጸቢቕኩም ክትሕሱ ትኽእሉ ኢኹም። ካብቲ ዓዲ ሰብ ኣቲና ኢሎም፣ ተረዲእኩምኒ? ካብቶም ዓዲ ሰብ ኣቲና ኢሎም ግዜኦም ዘይጥቀምሉ ዘለዉ፣ ስቕ ኢሎም ኣብ ወልፍታትን ኣብ ካልእን ኮልመስ ኮይኖም ተሪፎም ዘለዉ ኣጸቢቕኩም ንስኹም ክትሕሱ ትኽእሉ ኢኹም። ስለዚ ድማ ኣሕዋተይ ኣይትጨነቑ። ሓደ መዓልቲ እግዚኣብሔር ኣምላኽ ከብጽሓኩም እዩ። ኣብ ትደልይዎ ከብጽሓኩም እዩ። ዕድመን ጥዕናን ጥራሕ ይሃብኩም። በቃ ዕድመን ጥዕናን ሃበና እግዚኣብሔር ኣምላኽ። ኣብቲ ንደልዮ ኣብጽሓና ጥራሕ በሉ እምበር ከብጽሓኩም እዩ። ኣይትጨነቑ ጥራሕ ንስኹም። ተጨኒቕካ ዝወግሕ ነገር የለ። ንስኹም እኮ ትሕሹ ካብቶም ኣብ ሰሃራ መይቶም፣ ኣብ ሰሃራ ዝሞቱ፣ ካብቶም ኣብ ኲናት፣ ኣብ ሕንጻጽ ዝሞቱ ኤርትራውያን ኣሕዋትና ክንደይ እኮ ኣለዉ፣ እታ ሬስኦም ዘይተረኸበ ዝሞቱ ክንደይ ኣለዉ፣ ዝተጓሓፉ መንእሰያት። ካብኦም ኣጸቢቕኩም ንስኹም ትሕሹ ኢኹም። ስለዚ ድማ ኣይትጨነቑ። ተጨኒቕካ ዝመጽእ ረብሓ የለን። ናይ ሎሚ ኣዕሩኽቲ ትርእይዎም ኣለኹም። ከምዚ ምሸሎ ሽግርካ ከተገላግል ኢልካ ትነግሮም ምሾ? ካብ ሽግርካ ክትገላግል ኢልካ ትነግሮም፣ ናይ ባዕሎም ጭንቀት ይጸንሖም። ኩሉ ሰብ ነናይ ባዕሉ ጭንቀት ኣለዎ። በቃ ስትረስ ገይሩ እዩ። ንሓደ ሰብ ከመይ ውዒልካ ትብሎ፣ መዓልትኻ ትደፋእ እብለካ። ዋይ ኣታ ዓርከይ ጥዒምካ ጽቡቕ ኣለኻ ትብሎ። ዋ ቀኒእኻለይ ዲኻ እብለካ። ኩሉ ሰብሲ በቃ ሕማቕ እዩ ዘሎ። ስለዚ ኩሉ ሽግርካ ንኣምላኽ ጥራሕ ሃቦ፣ ንሰብ ኣይትሃቦ። ወረ ሰላሕ ኢልካ ተረዲኻኒ። ብሰላም ስራሕኻ ትኸይድ፣ ብሰላም ገዛኻ ትምለስ፣ ብሰላም ትድቅስ፣ ብሰላም ትትስእ፣ ትበልዕ፣ ትሰቲ፣ ኣምላኽካ ተመስግን፣ ተወዲኣ። ኩላ ከቢራን ተኸባቢራን ክትኸውን ኣለዋ። ኣብ ሰብ ኣይትወከል። ናይ ሎሚ ኣዕሩኽቲ ትሪኦም ኣለኻ፣ እንታይ ዝገብሩ መሲልካ? ምሳኻ ብለሲቲ ጸኒሖምሲ በቲ ኣንጎሎ ከይዶምሲ ይሓምዩኻ ከም ኣዋልድ። ከም ኣዋልድ ኮይኖምሲ በቃ ይሓምዩኻ። በቃ ናይ ሎሚ ዕርክነት የለን። ሓበሻ፣ እዚ ምሳሕ ሰዓት ተጸዊዕኹም ድራር ምምጻእ እንደ ግደፍዎ። ሰልችና እኮ። ኣነ ንስኹም ዘይብሉ ዓዲ ናበይ እየ ዝስደዶ? እንታ ጎይታይ መዓረይ፣ ናበይ እየ ዝስደዶ? ምሳሕ ጸዊዐኩምስ ምሸት መጺኹም ጥሪም ተብሉሲ፣ ኩሉ ኣቑሑን ምግብን ናብ ቦትኡ ምስ መለስክዎ፣ ብድሕሪኡ ንዓኻ ድየ ሜሳ ከስተኣናግደካ ከቐራርቦ? ዋ፣ ኣንታ ኣነ ብኣኻትኩም ኣብ ዘይመዓልተይ ክመውት፣ ኣብ ዘይመዓልተይ ክኣርግ። ኣስተማኮ ሒዝኒ ብኣኻትኩም። ፊልስ እንታይ እሞ፣ ፊልስ ትማል ክሳብ ትማል፣ ትማል ብሓንሳእ ኢኹም፣ እንታይ እሞ፣ እታ ቆልዓ እስከ ትክሕዳ። ሕጂ ስለ ካብ ቲክቶክ ዝጠፍአት ብዝኾነ ስራሕ ጠፊኡ፣ ስራሕ በርቲዕዋ ስለ ዘየላ፣ ኣብዚ ክትዝሙ ክርእየካ ደስ ኣይብለንን። ሜረ። ዋ። ዎ፣ ፊሊ ሓወይ ኣይትጽላእና። ነቕሪበ እምበር ዋላ ሓንቲ ጸገም ዘሎ ኣይኮነን። ካርማ ዓባይ፣ ፊልስ ንእሽተይ ኢኻ ዘሎ። ንስኻስ ገና ክትመሃር ኣብ ትምህርቲ፣ ጽባሕ ንግሆ ዶክተር ዲኻ ክትከውን፣ መምህር ዲኻ ክትከውን፣ ኢንጂነር ዲኻ ክትከውን? ያ፣ ተማሂርካ ኣብቲ ዝብጻሕ ክትበጽሕ እዩ ዕላማ ናተይ። ናብ ፍቕርን ወዲ ፍቕርን ከማን ምእታው ኣየድልየካን እዩ። ንሕና ኣሪግና ኢና፣ ናብ 30 ተጸጊዕና ኢና፣ ደኾን ሓደ ቆልዓ መዘክርታ ንገድፍ ዝብል ሓሳብ እዩ። ሪኢኻኒ? ንኹሉ ኮለል ዘብለና ዘሎሲ ፈቲና ኣይኮናን። ኢለ ግን፣ እንድዒ፣ ኣነስ እንድዒ፣ ቢሮን ጥራዝን እንተትሕዝ፣ ካብ ጓል ኣብ ኣፍ ልብኻ ተተርእስሲ፣ መጽሓፍ ተተሪእስካ እንተተሓድር ንዓይ ከም ሰብ ደስ ይብለኒ። መዓት ወሬ። ብዛዕባ ምስ ህይወተይ ምትእስሳር ዘለዋ ደርፊ። መዓት ወሬ። ህልናይ ዝፈጠረ። ኣቶ ዲብ ዓድገይ። ዘበና እንዶ ብጀራ። ኣቱም ሰባት፣ እንታይ ይድባል ዘሎ ኣብ ቲክቶክ ዳ? ሓደ ኤርትራውስ ኣኽዲዕና ዶ ሃገር ሒዝዋ ጠፊኡ ዶ ገለገለ ትብሉ? እዘን ንስኻ ሓደ ኢላ በሰሮ። ነዚአን ናይጀርያውያን ዶ ገለ ናይ ዝሙት ኣይዓገበን ገለ ኢልኩም ትዛረቡ ኣለኹም። መን እዩ ንሃገር ወኪሉ ከይዱ ኢልኩም? ሓደ ሙሽሙሽ ባዕሉ ብኢደ ዋንኑ ከይዱ ንዓሊቱ ዘጥረፈስ ንሃገር ትልኩብላ? ንሕና ክንደይ ጎቦን ገለን ጥሒስና ሃገር ደምጻናሲ፣ እዚ ዘይከውን፣ እዚ ዘይጠቅም፣ በዚ ክንጽረፍ ኣይንደልን። ሓቂ ተለኩም ብስነ ስርዓት ንተዓደም፣ እታ ጓል ከምኡ ዝበለት ከዓ ካልእ ትረፍ ካባይ ኣይትሓልፍን። ኣራኽቡኒ ወይ ሰብ ምረጹ። ስእልኩም ከምዚ ትበልዋ። ስእልኩም ነብስኹም ኣይተዋድቑ። ንሕና፣ መን ፈልጥ እዩ፣ ሕጂ ወላ ወዲ ወይ ኣቦ ይኸውን። ሕማቕ ኤርትራዊ የለን። ኦ ጎይታ ኢልካ እሞ ከምዚኣ ግበራ። ኦ ጎይታይ። ኦ ጎይታ፣ ካብ ሕጂ ጀሚረ። ጽናዕ። ኦ ጎይታ መድሓኒና የሱስ ክርስቶስ። ካብ ሕጂ ጀሚረ። ካብ ሕጂ ካብ ዕለት 10 ሓምለ። ሓንሳብ፣ ሓንሳብ ጽናዕ። ሓንሳብ ጽናዕ። ሓንሳብ ጽናዕ፣ ወዲ ግረ። ትብል ዲኻ ኣፈወርቂ? ወዲ ግረ ጽናዕ። ካብ 10 ሓምለ፣ ካብ 10። ሓንሳብ ኣፈወርቂ ደድሕሪ። ደሓን፣ ደሓን። ኣብ ንእሽቶ ንእሽቶ እዮም ካብ ኣቑርስ ካብ 10 ሓምለ 1977። ና፣ ና፣ ካብ ሕጂ ጀሚረ፣ ካብ ሕጂ፣ ካብ ኖ፣ ሰዓት ጀሚረ። ካብ ዕለት 10 ሓምለ 1977 ጀሚረ። ካብ ሕጂ ጀሚረ ትብል ዲኻ ኣፈወርቂ? ጎይታ ትቕበል። ኖ፣ ኖ፣ ደሓን ኣብታ፣ ካብ ዕለት 10። ካብ ብሓድሽ እሞ ንድገማ። ኦ ጎይታ የሱስ። ኦ ጎይታ መድሓኒና የሱስ ክርስቶስ። ካብ ሕጂ ጀሚረ። ካብ ዕለት 10 ወርሒ፣ ካብ ወርሒ 10፣ ካብ ዕለት 10 ሓምለ 1977 ክሳብ ሕጂ። ካብ ሕጂ ጀሚረ፣ ዘይተቐበልካዮ ቅድሚ ሕጂ፣ ካብ ሕጂ ካብ ጀሚረ። ዕለት 10 ሓምለ 1977 ክሳብዛ ሕጂ። ትማል ትማሊ ግን ጸገም ኣጋጢምዋ እዛ ቆልዓ እዚኣ ኣብ ሓዘን እንከላ ኣብ ጎና ኣይኮንክን። ወላ እቲ ማሕጓግ ዳዊት ንሱ ንባዕሉ ኣይትጻረፍ፣ ኣይትጻረፍ፣ ስክት ይበል። እሺ፣ ኣረ፣ ይቕሬታ። ወላ ንሱ ንባዕሉ፣ ተረዳኸኒ? እቲ ኩዊን ማለት እዩ። እሱ ንባዕሉ ጽንዓት ሃብኪ ይበላ። ሰብ ንሱ ናቶም ዝምልከቶም እዩ። ኣነ ናትኪ ኮንኩ ንዛረብ ዘለኹ። ሰገን ንምንታይ ይዛረብ ኣለኺ ሕጂ? ግደፊ ሰጉ። ኖ፣ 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 እዋ፣ ንዓባ ላቕዋ። ኣነ ካልእ ኣብዚ ገዛ ይዛረብ ስጋዕ ኣለኹ። ዘለና ስምዓኒ ሞኒ። ናታ ናይ ሓደ ሰብ ጽቡቕ ክትዛረብ ከለኻ፣ ዋይ ደኣ እሞ ናይ ካልእ ሰብ ከ ኣነ ክትዛረብ ስምዓኒ፣ ዘይትኽእል? ኣነ ሰብ ዝበለኒ ኣይኮነን እኮ፣ ንዓባ ኣነ ክትዛረብ፣ ስምዓኒ። ኖ፣ ኖ፣ እዚ ኩሉ ዘረባ ንሳ ዝበለትካ እንድያ ክነግረካ። ንስኻ ከም ዓርኪ ኣትስኺ ትንበል እዩ። ንስኻ ከም ሓደ ሰብ፣ ከም ውልቂ ሰብ ተዛረብ። ንማዕተብካ ክትብል። ኣነ ስብለኪ ኣለኹ ወላዲተይ ቅድሚ ኣምላኽ ሰገን። ብፍላይ ደቂ ጋሽ ባርካ ኣዋልድ ምስዚኦም ብርጌድ ንሓመዱ ትበሃል ከይትኸዳ፣ ከይትኸዳ፣ ከይትኣትዋ፣ ከይትኣትዋ፣ ከይትኣትዋ። እቶም ኣወዳት ኣይከዱን እንድዮም። እቶም ኣወዳት ኣይከዱን እዮም። ሓቂ ዘረባ ኣይከዱን እዮም። ኣይከዱን እዮም። እቶም ኣወዳት ኣይከዱን። እተን ኣዋልድ ግን ከይትኸዳ፣ ከይትኸዳ። ከመይ ሓዲርካ? ደሓን ዶ ሓዲርካ? ወደይ ሃብሮም። ሰላም እስከ በሎም ኣሕዋትካ፣ ከመይ ሓዲርኩም በሎም። ኩላኩም ብሓበራ ከመይ ኣለኹም? ከመይ ጥዕና እስከ ኢልካ ሓተተለይ። ሰላም በሎም ኣጆኻ። ወደይ ሃብሮም፣ ንስኻስ እንቋዕ ተወለድካ፣ እታ ብሩኽ፣ ብሩኽ ወዲ ብሩኻት። ኢሳያስን መለስን ደኣ ብምንታይ ክተመሳስልዎም ደለኻ? መለስ እኮ ዲያብሎስ ማለት እዩ። ትፈልጥዎ ዶ ንምዃኑ? ግብረ ሰዶም ናብ ሃገር ዘእተወ ንሱ እዩ። ስርቂ ዘእተወ ንሱ እዩ። ድላይኩም ሃይማኖት ግበሩ ኢሉ ኢትዮጵያ ዘባልዐ ንሱ እዩ። ኣበይ ይራኸቡ? ኣበይ ይራኸቡ? ንሱን ሰበይቱን ታቦት ብውሽጢ ዝሸይጥ ዝነበረ ንሱ እዩ። ገዳም ይተሓረስ ኢሉ ዶዘር ሒዙ መፂኡ። ዶዘሩን ንሱን ናብ መሬት ዘጥለቐ ንሱ እዩ። ምስኡ ዝነበሩ ጳጳሳት ሽጉጥ ገይሮም ሰብ ከም ዝቐትሉ ትፈልጡ ዶ? ኣይትፈልጥን? ታሪኽ ናይ በዓል ኣቡነ ጳውሎስ የብልኩምን? በሎ እንደ በዚ ጌርካ ኢሉ። ንሱ ኣይኮነን። ዓብዪ መነኩሴ ከዕልል ከለኹ ኣብዚ ከሳልሙ ኢሎም ሽጉጥ ከም ዘሳለሙ ይትፈልጥን ኣቡነ ጳውሎስ? መዓት ታሪኽ እኮ እዩ ዘለዎም። ኣብ ትግራይ ዘለዉ ጳጳሳት ሲ ንፉዓት ቅዱሳት ኢልኩም ዲኹም ትኣምንዎም? ሰብ ሽግር ኣጋጢሞ፣ ኲናት ኣጋጢሞ ከሎ ታቦተ ጽዮን ገዲፎም ዝሃድሙ ኣብ መጨረሽታ ኣንበሳ ኣንበሳ ክጻወቱ መጺኦም። 1.5፣ 1.6 ሚልዮን ክጠፍኡ ዝገብረ እኮ ሓሳብ ናይ መለስ እዩ። ኢሳያስ ክፉእ ድዩ? ወ ንህዝቢ ይፈቱ ዶ? ኣይፈቱን። ነታ ሃገር ከ? ዋ ሰብ ክኣትዋ ኣይደልን እምበር ወ ባዕዲ የእቱ ዶ? ኣየእቱን። መናፍቕ የእቱ ዶ? ኣየእቱን። ኣሜሪካ የእቱ ዶ? ኣየእቱን። ግብረ ሰዶም የእቱ ዶ? ኣየእቱን። መምዘኒ እኮ ኣለዎ ኣምላኽ። ንሕና ቁኑዕ ኣይኮነን ዝበለ ኢሳያስ እውን ዲያብሎስ እዩ። ግን ካብኡ ናብኡ እኮ መስፈርቲ እግዚኣብሔር ዕድመ ክህቦን ዝግብኦን ዘይግብኦን እኮ ንሱ እዩ ዝህብ። ካብ መንግስቲ ሃይለ ማርያም ዝኸፍእ የለን። ዕድመ ተዋሂቡ ዶ ኣይተዋህበን? ተነሲሑ ገዳም ከይዱ ንእሽቶ ቋሪጣ በሊዑ ኣምላክ ኢትዮጵያ ይቕረ በለኒ፣ ኢትዮጵያ ኣጥፍያ ኢሉ ሃዲሙ ከይዱ። ንንስሓ ዝኸውን ዕድመ ሂብዎ። ንሱ ኸዓ እዚ እንድሕር ኮይንኩም ባዕዳዊ ዘይምእታዉ ንሱ ጥራሕ ኣይኮነን። ስርቂ ስራሕ ኢሉ ዘእቱ መንግስቲ ኣሎ። ካህን ሰራቂ እዩ፣ ጳጳስ ሰራቂ እዩ። ትኸዱ ንመነኮሳን ኢልካ ዝሰደድካዮ ንካህን ተሂብካ ኣብ ኢትዮጵያ ሰሪቕዎ እዩ ዝኸይድ። ኣብ ትግራይ ኣጣፋፊእዎ ይኸይድ። ንሪኦ እንዲና ዘለና። ክንደይ ኣነ ዝሰደድኮም ክንደይ ዝሰረቑ ኣለዉ። መርጌታ ኮይኑ ቤተክርስትያን ህነፅ ዝበልናዮ 150,000 ምልጭ ሒዝዎ ኸይድ። ምሂርዎ ተዘይተረኺብካ ገበን እዩ ዝብል። ዋ ክንደይ ጉድ እኮ እዩ ዘሎ ብዛ ዓለም እዚኣ። ነቦታትና ክህነቶም ከይፈርስ ወይ ድማ ከይሰዓር ኢልና ህዝቢ ከይክዕቦም ኢልና እንተገቢርናዮ እዚኦም ብውልቆም እምበር ንቤተክርስትያን ዘፅርፍ ይኮኑ። ሕጂ ከዓ እዞም ጳጳሳት ትርእይዎም ዘለኹም ፖለቲካ ዝሰብኩ ዝነበሩ ወዘተረፈ ስጋብ ሕጂ እቲ ህዝቢ ሰላም ደልዩ ንፕሪቶርያ እንዳኸደ እኳ ሃገሪት ናይ ኢትዮጵያ ኢሎም እንዳቀደሱ ንህዝቢ ዘባልዑ ዘለዉ ጳጳሳት ቁኑዓት ኢልኩም ክተእምኑኒ ደሊኹም ንዓይ? መንበረ ሰላማ እያ በለ። 27 ዓመት ንኢትዮጵያ እንዳመርሑ መንበረ ሰላማ ዘይመለሱስ ምስ ኢትዮጵያ ምስ ተፃልኡ መንበረ ሰላማ ኢሎም ኢለስ ኣነ ቁኑዓት ኢለ ክድግፎም ደሊኹም? ቤቢዋይ፣ ሎማዓንቲ ናይ መጨረሻ ግዜ እየ ክሓተኪ። እሺ፣ እንታይ እዩ? ክሳብ ሕዚ ተጸብየኪ እየ። በቃ ድንግልናኺ ሃብኒ። ንሱማ መቼም ከይትሓስቦ። ንኻልኣይ ግዜ ክጥይቐኪ፣ ትህብኒ ዲኺ ኣይትህብኒ? ኣይህብን። እሞ እንታይ ኢኻ ትገብር? ፖሊስ ጣብያ ከይደ ክኸስስ። እሺ፣ እንታይ ኢልካ? 2 ዓመት ምስ ኣዚረ ድንግልና ኣይህብን ኢላ ዕድመይ ቅርጥፍ ኣቢላ በሊዓቶ ኢለ። ሰና፣ ንስኺ ደኣ ሰሓቒ እንታይ ይምልከተኪ? ኣነ ደኣ ብጻምእ ሞትኩ እምበር። በቃኝ፣ በቃኝ፣ ኧረ በቃኝ፣ በቃኝ። ኣቡሽ፣ ንዓማ ንዓ፣ ንዓ። ናብዛ እዚኣ እኒኣ ኣንጎሎ ዳ ሰላም ኺድካ ማለት እዩ። መዓረያ መዓረይ፣ እታ ኾንኺ ኢኺ ስልክኺ ለይተልዕልዮ ኣላ። ጉያ። ሰላም። ኣቡሽ። ንዓያ ንዓያ ምጻእ መዓረይ ገዛ ምጻእ በይነይ እኒኦኹ በላ። Oh my God! ኣቡሸይ እንታይ ኢላትካ? ንዓያ መዓረይ ገዛ በይነይ እኒኦኹ። እውይ መዓረይ በቃሽ። ሰላም። ኣቤት። ውይ ፋዘር ባ። ተኸይበ። ንዓ። ተኸይበ። ዋ። ንዓ ዝወደይ። ንዓ ተል ገዛኻ። ኣይኸድን፣ እንታይ ክገብር? ሰሉ ትመጽእ እያ፣ ንዓ። ዳና፣ ርእሰ ከይትወቕዐኒ ግን። ርእሰ ከይትወቕዐኒ። ንሓመድ ቁልቁል ኣፉ ደፋእ። እንታይ ብርጌድ ንሓመድ፣ ንስኻ ብርጌድ ንሓመድ ንሓመድ ቁልቁል ኣፉ ደፋእ፣ ቁልቁል ኣፍ ክትደፍእ ጓል ጠረሳ። ንዓይ ዲኻ? ኧረ ወይ። ዋ፣ ወዲ ጓሓፍ፣ ኣጎንቢሐስካ ከይደቕድቐልካ ወዲ ሸርሙጣ፣ ወዲ ቃላ መርገም። ኪድ ውጻእ ወድዛ ሆምለስ ድርባይ። ናፍቐካ ማለት ጥረ ናፍቐ ንህይወት ናፍቐ እየ፣ ዋ፣ ክስማ ዛቱ። ንዓይ። ክሰማክ ናፍቐ እየ፣ ወዲ ሓያ። ከምዚ ዓይነት ኣነ ከጥፍኦ ይመጽእ። ከላ ከማን ከምዚ ዓይነት ኮንካ ክትጠፍእ ኢኻ ንባዕልኻ። ከጥፍኣካ። ንባዕልኻ ክውለካ ካብዚ ሜዳ። ክልክመካ። ከጥፍኣካ። ነግረካ ኣለኹ። እምርካ ጸሉል ተመልኪትካ ኣይትበለኒ። ነግረካ ኣለኹ። ዓይንኻ ብለካ። ቁም ነገር እዛረብ ዘለኹ ኣነ። ዓይንኻ ካየንቁረካ ወዲ ዛባ። ደቃል፣ ታደኻ ህይወት ኣለካ፣ ጋዕጋዕ። ወዲ ሸርሙጣ፣ ኣታ ደቃላ ንስኻ ምኽሉጅ። ወዲ ዛገይ፣ ታደኻ ህይወት ኣለካ፣ ደቃል፣ ጋዕጋዕ ረሳሕ። ቁም ነገር እዛረብ ዘለኹ ኣነ። ይጻወታ ኮንኩ ኣለኹ። ሰክት እስከ ጓሓፍ። ሕክምና ማለት እዩ ሓፂር ግዜ ኣብዚ ክነብር ዝኽእል ብህይወት።